بسم الله الرحمن الرحيم. الحمد لله رب العالمين. وصلى الله وسلم على نبينا محمد. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ትሕዝቶና ናይ ክታብ ተውሒድ ኣለዚ ሁወ ሓቁላሂ ዓለል ዓቢድ ዝብል ኣብኡ ኢና ንቕጽል ዘለና። ምኽንያቱ እዚ ጉዳይ ናይ ተውሒድ፣ ጉዳይ ናይ ላኢላሃ ኢለላህ፣ እቲ ዝዓበየ ኩላ ግዜ ክንፈልጦን ክንመሃሮን ዘለና ጉዳይ እዚ እዩ ማለት እዩ። ወሊዛሊክ እዛ ተውሒድ እዚኣ፣ እዛ ላኢላሃ ኢለላህ፣ ንዓኣ ድጻረር፣ ካብ ተውሒድ ናብ ሽርክ ዘውድቕ ብዙሕ ነገራት ኣሎ ማለት እዩ። ካብኡ ድማ ክንጥንቀቕ ኣለና። ከምቲ ኣብ ዝሓለፈ ድጀመርናዮ ማለት እዩ፣ ማ ጃአ ፊ ዘብሒ ሊገይሪላህ ዝብል፣ ንረቢ ገዲፍካ ንኻሊእ ክትሓርድ ዓቢ ዘንቢ እኳ ደኣ ሽርክ እዩ። ብዛዕባ እዚ ምሕራድ ስኒ ኣብ ቁርኣን ልከሪም ከምኡ ድማ ኣብ ሱና ናይ ረሱል ድተጠቐሰ ኣሎ ድዩ ንዝብል ድማ እወ፣ ኩሉ ናብ ረቢ ዘቀራርብ ረሱል ዓለይሂ ሰላቱ ወሰላም ሓቢሮምና እዮም። ኩሉ ካብ ረቢ ዘርሕቕ ድማ ረሱል ዓለይሂ ሰላቱ ወሰላም ኣጠንቂቖምና እዮም። ወሊዛሊክ ረቡና ዓዘ ወጀል ኣብ ቁርኣን፣ ከምኡ እውን ሰይድና ሙሓመድ ሰለላሁ ዓለይሂ ወሰለም ኣብ ሓዲስ፣ እዚ ምሕራድ እዚ ናብ ረቢ ስብሓነሁ ወተዓላ ሊላህ ኢልካ ደኣ እምበሪ ንዝኾነ ይኹን ጣኦት ይኹን ወይ ናብ ቀብሪ ይኹን ወይ ናብ ደሪሕ ይኹን ናብኡ ገጽካ ተወጂህካ ወይ ድማ ንዕኡ ኢልካ ክትሓርድ፣ እዚ ሓደ ካብቲ ላዕና ዘውድቕ እዩ ማለት እዩ። ወሊዛሊክ ነቢ ዓለይሂ ሰላቱ ወሰላም ለዓና መን ዘበሐ ሊገይሪላህ። ከምኡ እውን ረቡና ዓዘ ወጀል ኣብ ሱረት ልኣንዓም፣ ሱረት ልኣንዓም ሱራ መኪያ ኢልና ኩሉ ትሕዝቶኣ ድበዝሕ ናይ ተውሒድ ትገልጽ። ኣብኣ እውን እሞ እቶም ከሓድቲ፣ እቶም ሙሽሪኪን ንዘይረቢ ይሓርዱ ስለ ዝነበሩ፣ እቲ ምሕራድ ሊላህ ጥራሕ ክኸውን ከም ዘለዎ ረቡና ዓዘ ወጀል ከምዚ ክብሉ ንረሱል ዓለይሂ ሰላቱ ወሰላም ኣብ ሱረት ልኣንዓም መበል 162 ኣዚዝዎም። እንታይ ኢሉ? ቁል ያ ሙሓመድ በል ኢኻ፣ ቁል ኢነ ሰላቲ ወኑሱኪ ወማሕያያ ወመማቲ ሊላሂ ረቢል ዓለሚን። በሎም ኢኻ ሰላት ናተይ እቲ ድሰግዶ፣ ከምኡ እውን ኑሱክ እቲ ዝሓርዶ። ኑሱክ ድበሃል ብዙሕ ኣለና ማለት እዩ። ናይ ዒድ ድሕረድ ድዩ፣ ኣብ ሓጅ ዝሕረድ ድዩ፣ ከምኡ ድማ ንሰደቃ ኢልካ ዲኻ፣ ብዙሕ ነገራት ዝሕረድ ኣሎ ናብ ረቢ ከቀራርበኒ ኢልካ። ዓቂቃ ድዩ፣ ረብል ዓለሚን ውላድ ሂቡካ ሽኩር ሊላህ ኢልካ ዲኻ ትሓርዶ። እዚ ኩሉ እዚ ኑሱክ ይበሃል ማለት እዩ። ቁል ኢነ ሰላቲ ወኑሱኪ ወማሕያያ ወመማቲ ሊላሂ ረቢል ዓለሚን። ኣብዛ ኣያ እዚኣ ዓጂብ ይብሉ ዑለማ፣ ረቡና ዓዘ ወጀል ሰላት ወኑሱክ፣ ሰላትን እታ ምሕራድን ብሓንሳብ ኣቋሪኑ ብሓንሳብ ኣምጺኡ ጠቒሱልና ማለት እዩ። ሰላት እታ ቀንዲ ሩኩን ምን ኣርካን ልእስላም እያ። ካብተን ቀንዲ እያ። ደይሰግድ ተኾይኑ እውን ኣስላማይ ኣይትብሎን ኢኻ። ምስታ ሰላት፣ ምስታ ዓባይ ሩኩን፣ እዛ ዘቢሓ እዚኣ፣ ቁል ኢነ ሰላቲ ወኑሱኪ ክትጥቀስ እንከላ፣ እምበኣሪ እዚ ምሕራድ እዚ ዓቢ ቁርባ፣ ዓቢ ናብ ረቢ ስብሓን ወተዓላ ዘቀራርብ ዓቢ ዒባዳ ምዃኑ የብርሃልና ማለት እዩ። ከምኡ እውን እታ ኩላትና ንሓፍዛ ሱራ ድማ፣ ሱረት ልከውተር ድማ፣ ረቡና ዓዘ ወጀል እንታይ ኢሉ? ፈሰሊ ሊረቢካ ወንሓር ኢሉ ማለት እዩ። ንረቢ ኢልካ ስገድ፣ ከምኡ ድማ ወንሓር፣ ንረቢ ኢልካ ድማ ሕረድ። ፈሰሊ ሊረቢካ ወንሓር። እዘን ምስ ምንታይ መጽያ ማለት እያ? ምስታ ሰላት ድማ፣ ኣብዚኣ ድማ ብሓንሳብ ተቋሪነን መጽየን። እዘን ሰላትን እቲ ዘብሕ ብሓንሳብ ተቋሪኑ ክመጽእ እንከሎ፣ እዚ ዓቢ ዒባዳ እዩ፣ ናብ ረቢ ጥራሕ እዩ ክኸውን ዘለዎ። ሓዲስ ዓሊ ብኒ ኣቢ ጣልብ ረዲየላሁ ዓንሁ ወኣርዳህ ኣብ ሪዋየት ሙስሊም ዝርከብ ድማ፣ ኣነቢ ዓለይሂ ሰላቱ ወሰላም ኣርባዕተ ከሊማት፣ ኣርባዕተ ቃላት ኣለዋ ድተዛረብወን ኢሎም። እዘን ኣርባዕተ ድማ ሓንቲ ለዓነ ላሁ መን ዘበሐ ሊገይሪላህ ኢሎም። ንረቢ ገዲፉ ንኻሊእ ዝሓረደ እዚ መልዑን እዩ ኢሎም ኣነቢ ዓለይሂ ሰላቱ ወሰላም። ለዓነ ላሁ መን ለዓነ ዋሊደይሂ፣ ንወለዱ ዝረገመ፣ ንወለዱ ዝልዕን ድኾነ ድማ እዚ መልዑን ኢሎም። ከምኡ ድማ ለዓነ ላሁ መን ኣዋ ሙሕዲሰን፣ ንሓደ ገበን ዝገበረ ወይ ቢድዓ ዝገበረ ወይ ዝኾነ ነገራት ፈጺሙ ኣብ ሕማቕ ነይሩ፣ ንስኻ ድማ ንዕኡ ክትሕልዎ ድማ እዚ መልዑን እዩ ኢሎም። ለዓነ ላሁ መን ገየረ መናር ልኣርድ፣ መሬት ዓላማ ናቱ ዝቐየረ ድማ መልዑን እዩ ኢሎም። ኩሉ ነናቱ ደረቱ ሒዙ ኣሎ። እዚኣ ናትካኣ ኢሉ ተወሲናትሉ ዝነበረት ካብዚኣ እንዳደፍአ እንዳደፍአ ኣብ ደይ ቦትኡ ዝኣቱ ዝኾነ እዚ ድማ መልዑን እዩ ኢሎም እነቢ ዓለይሂ ሰላቱ ወሰላም። እዚ ኣላዕን ማለት ኣጠርድ ማለት እዩ። ረቢ የርሕቆ ማለት እኮ እዩ። ኣየናይ እዚ? ካብ ራሕማ ናይ ረቢ የርሕቆ። እንታይ ድገበረ እዩ? መን ዘበሐ ሊገይሪላህ፣ ንረቢ ገዲፉስ ንኻሊእ ቁርባ ክኾነኒ ኢሉ ዝሓረደ ኢሎም። ወሊዛሊክ እቲ ምሕራድ ገለገለ ኣሎ ንኣጅናን፣ ነስኣሉላህ ሰላመተ ወልዓፍያ፣ ዝሓርድ ኣሎ። ገለ ኣሎ ኣብ ቀብሪ ከይዱ ዝሓርድ ኣሎ። ገለ ኣሎ ድማ ኣብ ገረብ፣ ነታ ገረብ እቲኣ ኢሉ ዝሓርድ፣ በብዓይነቱ እዩ ደሎ። ቅድሚ እስልምና እውን እቲ ዝሕረድ ዝነበረ ብዙሕ ንዘይረቢ ነይሩ ማለት እዩ። ብኸምኡ እዩ ድማ ኣብ ቁርኣን፣ ኣብ ሱረት ኣልኣንዓም፣ ኣብ ሱረት ኣልከውሰር፣ ኣብ ሰሒሕ ሙስሊም ድማ እዚ ናይ ምሕራድ እዚ ተጠቒሱ ዘሎ ማለት እዩ። ክንደይ እንዲ ደሎ፣ ከምዚ ሓሚምካ ኣለኻ፣ ከምዚ ጌርካ፣ ከምዚ ዝበለት ዓይነት ሕረድ ኢኻ ዝብሉ ኣለዉ እንዲዮም። ነስኣሉላህ ሰላመተ ወልዓፍያ። ኢዘን እዚ ኩሉ እዚ እንታይ እዩ ዘረድኣና ደሎ? እዚ ምሕራድ እዚ ሊላህ ኢልካ ክሕረድ ከም ደለዎ። ገሊኡ ኣሎ፣ ኣነ ሊላህ ኢለ ብስሚላህ እየ ድብል ደለኹ እንተ ደኣ ኢሉ፣ ብስሚላህ፣ ላኪን እቲ ንይኡን እቲ ኩሉ ድደልዮ ደሎን ንዘይረቢ ይኸውን ማለት እዩ። ከምኡ ወማ ኡሂለ ብሂ ሊገይሪላህ ድብል ደሎ ኣያ እውን ንረቢ ገዲፍካ ንኻሊእ ዝሕረድ ማለት እዩ። ክንዲ ኣሎ ንሰይድ ሓሰን ኢሎም ወይ ሰይድ በደዊ ኢሎም ወይ ንሰይድ ፉላን ኢሎም ዝሓርድ ኣሎ እንድዩ። ነስኣሉላህ ሰላማ። እዚ ካብቲ ከቢድ ነገራት እዩ፣ ካብቲ ላዕና ዘውድቕ እዩ። ለዓነ ላሁ መን ዘበሐ ሊገይሪላህ ዝበልዎ ረሱል ዓለይሂ ሰላቱ ወሰላም እዚ እዩ ማለት እዩ። ሕጂ ዓላ ወጅህ ተቀሩብ ኢልካ ዝሕረድ ሊላህ ኢልካ ክኸውን ኣለዎ። እወ፣ ያዕኒ ክትሓርድ ከለኻ ከም ዝበልናዮ ቆልዓ መጺኡካ ዓቂቃ ኢልካ ናብ ረቢ፣ ረሱል ዓለይሂ ሰላቱ ወሰላም ዝሸርዕዎ እዮም። ኣብ ሓጅ ከይድካ ተመቱዕ እንተ ደኣ ጌርካ ሊላህ ኢልካ ትሓርድ፣ ወይ ኣብ ሓጅ ዝኾነ ጉድለታት ጌርካ ዘቢሓ ኣለካ ተኢሎምኻ ትሓርድ ማለት ኩሉ እዚ ሊላህ እዩ። ወይ እውን ድማኒ ክበልዕ ክሰቲ ኢልካ እውን ክትሓርድ እንከለኻ ብስሚላህ ኣላሁ ኣክበር ኢልካ ሽም ረቢ ዘኪርካ ደኣ ክትሓርድ ኣለካ እምበሪ ንኻሊእ ጸዊዕካ ክትሓርድ የብልካን ማለት እዩ። ወሊዛሊክ ቁል ኢነ ሰላቲ ወኑሱኪ ወመሕያየ ወመማቲ ሊላሂ ረቢል ዓለሚን፣ ኩሉ ሊላህ እዩ በል ኢኻ ተባሂሎም ኣነቢ ዓለይሂ ሰላቱ ወሰላም። ፈሰሊ ሊረቢካ ወንሓር ተባሂሎም ድማኒ ኣነቢ ዓለይሂ ሰላቱ ወሰላም። ኢዘን ካብዚ እንታይ ኢና ንርዳእ ማለት እዩ? ማ ዙቢሓ ሊገይሪላህ፣ እዚ ሽርክ ምዃኑ ማለት እዩ። ከምኡ እውን ገለገለ ሰባት ኣለዉ፣ እንተ ደኣ ውላድ ደልዩ ኣብዛ ከምዚኣ ቦታ ከይድካ ኣብኣ ኣለዉ፣ ኣብኡ ከይድካ ሕረድ ድብሉ ኣለዉ። እዚ እውን ሊገይሪላህ ማለት እዩ። እንታይ ደኣ ክኸውን ኣሎ ማለት እዩ? ሊላህ ኢልካ ናብ ረቢ ክቀራረብ ኢልካ ክትሓርድ ኣለካ ማለት እዩ። ለዓነ ላሁ መን ለዓነ ዋሊደይህ ድማ ኢሎም። ለዓነ ላሁ መን ዘበሐ ሊገይሪላህ ኢሎም። ለዓነ ላሁ መን ለዓነ ዋሊደይህ ትብል ድማ፣ እዚ እውን ኣላህ ስብሓነሁ ወተዓላ ዳኢመን እቲ ሓቂ ናይ ወላዲ ዓብዪ ምዃኑ እዩ ዘረድእ ዘሎ ማለት እዩ። ወረቡና ዓዘ ወጀል እውን ኣብ ቁርኣን ልከሪም ሓቂ ናቱ ምስ ዘከረ፣ ሓቂ ናይ ወለዲ እውን ምስኡ ኣቋሪኑ ይዝክር ማለት እዩ። እቲ ክብረት ናይ ወለዲ ማለት እዩ። ወሊሃዛ ረቡና ዓዘ ወጀል ዋዕቡዱ ላሃ ወላ ቱሽሪኩ ብሂ ሸይኣ ወቢልዋሊደይኒ ኢሕሳና ኢሉ። ወቀዳ ረቡከ ኣላ ተዕቡዱ ኢላ እያህ ወቢልዋሊደይኒ ኢሕሳና። ኣብዚ እውን ነቢ ዓለይሂ ሰላቱ ወሰላም ክልዕኑ ከለዉ፣ ለዓነ ላሁ መን ዘበሐ ሊገይሪላህ፣ ንረቢ ገዲፉ ንኻሊእ ዝሓረደ መልዑን ኢሎም። ኣብኣ ከለዉ ድማ ለዓነ ላሁ መን ለዓነ ዋሊደይህ ኢሎም። እዚ ዝተረገመ እዩ፣ ንወለዱ ዝረግም ማለት እዩ። ኢዘን ፈሓቁ ልዋሊደይን ዓብዪ ምዃኑ፣ ዓብዪ ደረጃ ከም ዘለዎ እዚ የረድኣና ማለት እዩ። ንወለዲ ክብረት ክትህብ፣ ንወለዲ ጽቡቕ ክትገብር፣ እዚ እዩ እቲ መጥሉብ ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም እጅተኒቡ ሰብዕ ልሙቢቃት ኢሎም። ካብተን ሸውዓተ ዘንብታት ሙቢቃት፣ ሙህሊካት ዝኾና፣ ደጥፍኣ ዝኾና ንደቂ ሰባት ካብኡ ተጠንቀቑ ኢሎም። ካብኡ እንታይ ኢሎም? ኣሽርኩ ቢላህ ኢሎም። ሙቢቅ፣ ሙህሊክ ዝኾነ ደጥፍእ ንደቂ ሰባት ኣሽርኩ ቢላህ ኢሎም። ኣብኣ ከለዉ እንታይ ዘኪሮም ነቢ ዓለይሂ ሰላቱ ወሰላም? ካብተን ሸውዓተ ወዕቁቅ ልዋሊደይን ኢሎም። ንወለድኻ ድማኒ ሕማቕ ምግባር፣ ንወለድኻ ምብዳል ኢሎም። ኢዘን ተነቁስ ኣልዋሊደይን፣ ሕማቕ ክትገብሮም ንወለድኻ፣ እዚ ካብቲ ዓበይቲ ዘንብታት እዩ። ወሊዛሊከ ነቢ ሰለላሁ ዐለይሂ ወሰለም እንታይ ኢሎም? ኢነ ሚነ ልከባኢሪ ኣን የሽቱመ ረጁሉ ዋሊደይህ ኢሎም። ካብቲ ዓበይቲ ዘንብታት ስኒ ሓደ ሰብ ንወለዱ ክጸርፍ ኢሎም። እዚ ጉዳይ እዚ ከቢድ እዩ። ሓታ ሰሓበት ነቢ ሰለላሁ ዐለይሂ ወሰለም ኢሎም፣ ቃሉ ወከይፈ የሽትሙ ረጁሉ ዋሊደይህ ያ ረሱሉላህ፣ ከመይ ኢሉ ሰብ ስኒ ንወለዱ ይጸርፍ፣ ንወለዱ ይረግም ኢሎም። ቃለ ኢሎም ነቢ ዓለይሂ ሰላቱ ወሰላም፣ የሱበ ኣበ ረጁል ፈየሱበ ኣባሁ ወየሱበ ኡመ ረጁል ፈየሱበ ኡመሁ። ሓደ ንሓደ ነቡኡ ይጸርፈሉ እሞ እሱ ድማ ነቦኻ ይጸርፈልካ ማለት እዩ። ርኢኻ ሰበብ ኮይንካ ኣለኻ። ወይ ድማ እቲ ነዲኡ ይጸርፈሉ እሞ እሱ ድማ ነዲኡ ይጸርፈሉ ማለት እዩ። ኢዘን ሰበብ እንታይ ኮይንካ ኣለኻ? መጽረፊ ኮይንካ ማለት እዩ። ወልሙስሊም ላ የጁዙ ኣን የኩነ ለዓነን፣ ሰብ ድማ ለዓን ክኸውን መርገም ከብዝሕ እውን ኣይፍቀድን እዩ ማለት እዩ። ሕማቕ ዘረባ፣ ዘየድሊ ኣስላማይ ኣይዛረብን እዩ። መን ካነ ዩእሚኑ ቢላሂ ወልየውሚል ኣኽር ፈልየቁል ኸይረን ኣው ሊየስሙት። ብረብን ብየውመል ቅያማን ዝኣምን እንተኾይኑ ወይ ጽቡቕ ይዛረብ ወይ ሱቕ ይበል ኢሎም ነቢ ዓለይሂ ሰላቱ ወሰላም። ወሊሃዛ ነቢ ዓለይሂ ሰላቱ ወሰላም እንታይ ኢሎም? ረቡና ዓዘ ወጀል ኣብ ቁርኣን እንታይ ኢሉ? ወቁሉ ሊናሲ ሑስና ኢድፋዕ ቢለቲ ህየ ኣሕሰን። ጽቡቕ ተዛረቡ ኢኹም ኢሉ። ወቁሉ ሊናሲ ሑስና ኢድፋዕ ቢለቲ ህየ ኣሕሰን። ሓታ ሕማቕ ተተዛረበካ ሰብ ስኒ ንስኻ መልስኻ እንታይ ይኹን? ረቡና ዓዘ ወጀል ደኣደበና ኣደብ ማለት እዩ። ኢድፋዕ ቢለቲ ህየ ኣሕሰን። ሃከዛ የንበቂ ልልሙስሊም ኣን ያሕፈዛ ሊሳነሁ ዓን ልቀውል ልበዚእ። ካብ ሕማቕ ዘረባታት ወዲ ሰብ መልሓሱ ክሕልው ኣለዎ። ከምኡ እውን ካብ ላዕና ክትልዕን የብልካን። ኩላ ግዜ ድልዕን ሰብ ተኾይኑ ኸይር የብሉን። ወነቢ ዓለይሂ ሰላቱ ወሰላም ሓደ እዋን ኣብ ግዜኦም እንታይ ኣጋጢሙ? እንዳኸዱ ከለዉ ሓንቲ ሰበይቲ ግመል ሒዛ ነይራ። ነዛ ግመል ትልዕና ኣብያትኒ ኢላ ልዒናታ። ፈነቢ ዓለይሂ ሰላቱ ወሰላም መልዑን ዝተለዓነ ዝተረገመ ምሳና ኣይከይድን እዩ፣ እዛ ግመል እዚኣ ካባና ርሕቕዋ፣ ሊኣኑ እዛ ሰበይቲ እዚኣ ረጊማታ እያ ኢሎም። ሓታ ገዲፎማ፣ ብድሕሪኡ ኣብ መዲና ዋና ደይብላ ተሪፋ ማለት እዩ። ሊኣኑ ስለ ዝተለዓነት እዚ ዓብዪ ትምህርቲ ክኸውን ስለ ዝደለይዎ ነቢ ዓለይሂ ሰላቱ ወሰላም እዚኣ ኣይትኽተለናን እያ ኢሎም። ሊኣኑ ልዒናታ እዛ ሰብ እዚኣ ኢሎም ማለት እዮም። ኢዘን ፈላ የጁዝ እንተ ደኣ ንእንስሳ እኮ ላዕና ክትገብር ደይፍቀድ ኮይኑስ ፈከይፋ ልብኒ ኣደም፣ ንሰብ ረቢ ክብረት ድሃቦ ከማን ነዚ ድማኒ ክትረግሞ ሓደ ካብቲ ሓራሚ ማለት እዩ። ከምኡ ነቢ ዓለይሂ ሰላቱ ወሰላም ለዓና፣ ኣብቲ ናይ ሰይድና ዓሊ ሓዲስ እንታይ ኢሎም ማለት እዮም? ለዓነ ላሁ መን ዘበሐ ሊገይሪላህ፣ ለዓነ ላሁ መን ለዓነ ዋሊደይህ ኢሎም፣ ለዓነ ላሁ መን ኣዋ ሙሕዲሰን፣ ኣይ ማዕናሁ ሓማ፣ ንሓደ ሕማቕ ግብሪ ዝገበረ ዝሓለወ፣ በዓል ሕማቕ በታ ሕማቕ ዝገበራ ክቕጻዕ እዩ ዘለዎ። ስኻ ወይ ስልጣን ሃልዩካ ወይ ክእለት ሃልዩካ ንዕኡ ክትከላኸለሉ ግቡእ ኣይኮነን ማለት እዩ። ዝተጋገየ እታ ግቡኡ ክወስድ እዩ ዘለዎ ማለት እዩ። ወሊዛሊክ ወይ ድማኒ ይብሉ ገለ ዑለማ፣ ለዓነ ላሁ መን ኣዋ ሙሓደሰን ድብል ኣሎ፣ ሙሕዲሰን ኣሎ። ብሓደ ተፍሲሩ እንታይ ይኸውን ማለት እዩ? ቢድዓ ዝገብር ሰብ፣ ሸርዒ ረሱል ደየምጽዎ ድሽርዕ ሰብ፣ ንዕኡ ክትከላኸለሉ ኣብቲ ላዕና ትኣቱ ኣለኻ ማለት እዩ። ወይ ድማኒ ሕማቕ ገበን ዝገበረ ድማኒ በዓል ገበን ገበኑ ከይቅጻዕ ኢልካ ክትሕልዎ፣ ክትከላኸለሉ፣ ከተዕቅቦ ድማኒ፣ እዚ ድማኒ ካብቲ ላዕና የውድቐካ ኣሎ ማለት እዩ። ወሊዛሊክ፣ ኣብ ሕጊ ከይበጽሐ ከሎ ስሉሕ ክትገብረሎም፣ ተዓረቑ ክትብል፣ ኣንታ ደዓመጽካ ዓመጽካ ምለስ ግደፍ ክትብል ደኣ እምበር ደለካ፣ ሕማቕ ገይሩ በዲሉ እንዳረኣኻዮ እንከለኻ ንስኻ ተመሊስካ ንዕኡ ሓላዊኡ ክትከውን እዚ ኣይፍቀድን እዩ ማለት እዩ። ኢዘን ኢዋ ኣስሓብ ጀራኢም ዝገበሩ፣ ሕማቕ ነገራት ዝገብሩ ነዚኣቶም ክትሕሉ ኣይግባእን እዩ ማለት እዩ። እንታይ ደኣኒ ዓገብ ክትብል እዩ ደለካ። ከምኡ ድማኒ ኣነቢ ዓለይሂ ሰላቱ ወሰላም እንታይ ኢሎም? ለዓነ ላሁ መን ኣዋ ሙሓደሰን፣ ኣብ ካሊእ ሪዋያ ማለት እዩ። ያዕኒ ቢድዓ ዝገበረ ማለት እዩ። ኣብ ዲን ሓድሽ ነገራት ደምፀ፣ ሓድሽ ምህዞ ደምፀ ሱቕ ክትብል የብልካን። ካብ መንገዲ ረሱል ዝወፀ እንተ ደኣ ኮይኑ፣ እዚኣ ረሱል ኣይበልዋን፣ እዚኣ ኣብ ቁርኣን የላን፣ እዚኣ ኣብ ሱና የላን ኢልካ ክትገልጽን ከተብርህን እዩ ዘለካ እምበር፣ ነቲ ሓድሽ ምህዞታት ደምፀ ንዕኡ ክትከላኸለሉ፣ እዚ ሓደ ካብቲ ዓብዪ ዘንቢ እዩ ማለት እዩ። ከምኡ እውን ለዓነ ላሁ መን ገየረ መናረ ልኣርድ ኢሎም፣ ዓላማ ናይ መሬት ተመቲሩ ተዓቂኑ ዝነበረ ካብኡ ደደፊእካ ዘይናትካ ሓቂ ክትወስድ ድማ እዚ ኣብ ላዕና የውድቐካ ማለት እዩ። ጠይብ፣ ምስዚ ናይ ምሕራድ ዝተተሓዘ እውን ሓዲስ ኣለና። ሓዲስ عن طارق بن شهاب أن رسول الله صلى الله عليه وسلم قال دخل الجنة رجل في ذباب ودخل النار رجل في ذباب. قالوا وكيف ذلك يا رسول الله؟ قال مر رجلان على قوم لهم أصنام لا يجوز أحد حتى يقرب له شيئا، فقالوا لأحدهما قرب، قال ليس عندي شيء أقرب، قالوا به قرب ولو ذبابا، فقرب ذبابا فخلوا سبيله فدخل النار. እዚ ድማ ዓጂብ ዝኾነ ሓዲስ الذي رواه أحمد። الرسول عليه الصلاة والسلام ኢሎም ሓደ ሰብኣይ ብሰንኪ ሃመማስ ጀና ኣትዩ፣ ብሰንኪ ሃመማ ድማኒ ሓዊ ጀሃነም ኣትዩ ምስ በሉ፣ ከመይ እዩ እዚ ያ ረሱለላህ ኢሎሞም። ክልተ ሰባት ኣብ መንገዲ ይኸዱ ነይሮም። እንዳኸዱ ከለዉ ሰባት ነይሮም፣ ሰነም ጣኦት ኣለዎም። ክትሓልፍ ከለኻ ነዚ ጣኦት እዚ ቁርባን ተደይሂብካ ተዘይሓሪድካሉ ኣይትሓልፍን ኢኻ ይብሉ ማለት እዮም። ሕጂ ነዚ ሓደ ይብልዎ፣ ንዓ ቁርባን ኣቕርብ ኢኻ ምስ በልዎ፣ ደይብለይ እሞ ቁርባን ደቕርቦ ኢልዎ ምስ በሎም፣ ደሓን ድኾነ ነገር ወላ ሃመማ እንዶ ቁርባን ጥራሕ ኢልካ ደኣ ግበረልና ኢሎሞ ሃመማ ቀቲሉ ማለት እዩ፣ ንቁርባን ኢሉ። فخلوا سبيله፣ ሕራይ ኢሎም ኣሕሊፎሞ፣ فدخل النار፣ لأنه ንቁርባን ኢሉ ስለ ዝሓረደ። وقالوا للآخر፣ ነቲ ሓደ ድማ እንታይ ኢሎሞ? ቀርብ ኢሎሞ፣ ቁርባን ግበር ኢኻ ኢሎሞ። فقال ما كنت لأقرب لأحد፣ ኣነ ንረቢ ገዲፍካ ንኻሊእ ቁርባን ኣይገብርን እየ ኢልዎም። فضربوا عنقه፣ ቀቲሎሞ፣ فدخل الجنة፣ ብሰንኪ እዚኣ ድማኒ ጀና ኣትዩ ይብሉ النبي عليه الصلاة والسلام። ኢዘን እዚ ሓዲስ እዚ ድማኒ ዓብይ ትምህርቲ እዩ። ክትሓርድ ተኾይንካ ሊላህ ኢልካ ክትቐርብ ከም ደለካ ማለት እዩ። ጣሪቅ እብኒ ሽሃብ ዝተባሃለ البجلي الأحمسي صحابي جليل፣ እዚ ካብቶም ሰሓባ እዩ። أدرك النبي صلى الله عليه وسلم ولكن لم يسمع من الرسول صلى الله عليه وسلم። እዚ እወ ካብ ሰሓባ እዩ፣ ንረሱል عليه الصلاة والسلام እውን ኣርኪብዎም እዩ፣ ላኪን ምስ ረሱል ኮፍ ኢሉ እውን ሓዲስ ኣይሰምዐን። ስለዚ እዚ ሓዲስ እዚ ይብሉ ሓዲስ ሙርሰል እዩ፣ ካብ ካሊእ ድሰምዖ ደኣ እምበሪ ካብ ረሱል እውን ድሰምዖ ኣይኮነን ይብሉ ማለት እዮም። على كل እታ ዛንታ እንታይ እያ ትብል ደላ? دخل الجنة رجل في ذباب፣ ሓደ ሰብኣይ ጀና ኣትዩ ብሰንኪ ሃመማ ኢሎም። ገሪምዎም ሰሓባ፣ ከመይ ደኣሉ ኢሎም ንረሱል ምስ ሓተትዎም፣ مر رجلان على قوم፣ ክልተ ሰባት ብሓደ ቦታ ሓሊፎም፣ من الأمم السابقة፣ ካብቶም ናይ ቀደም ዝነበሩ እዮም ዝነግርዎም ደለዉ። طبعا ኣብ ቀደም ዝተረኸበ ነገር እውን ከምዚ ተረኺቡ ኢልካ እቲ ዝተነበረ ትንታኔ ትምህርቲ ንክኸውን ኢልካ እውን ክትዛረበሉ እውን ፍቁድ ምዃኑ በዚ ይበርሃልና ማለት እዩ። ሕጂ እዞም ሰባት እዚኣቶም ሰነም ኣለዎም፣ ጣኦት ኣለዎም። ድኾነ ይኹን ሰብ ብኡ ክሓልፍ እንከሎ ቁርባን ኣቕርብ እንዳበሉ እዮም ድእዝዝዎ ማለት እዮም። እቲ ሰነም ወይ ንምስሊ ናይ ሰብ ወይ ምስሊ ናይ እንስሳ ደለዎ ቅርጺ ዘለዎ እንተ ደኣ ኮይኑ እዚ ሰነም ይበሃል ማለት እዩ። ቅርጺ ዘይብሉ እንተ ደኣ ኮይኑ ድማኒ ወሰን ይበሃል ማለት እዩ። ርኢኻ፣ ሰነም ወሰን። እቲ ወሰን ቅርጺ ዘይብሉ ዝኾነ ማዕቡድ ሊቀይርላህ እንተ ደኣ ኮይኑ፣ ንረቢ ገዲፍካ ዒባዳ ዝግበሮ እንተ ደኣ ኮይኑ፣ ኣጅናን ይኹኑ ወይ ድማ ልክዑ ድሓለፈ ሰብ፣ ላኪን ቅርጺ ዘይብሉ ዒባዳ ዝግበረሉ ተኾይኑ፣ ወይ ከም ቀብሪ ኣብ ደሪሕ ገለ ኸይዶም፣ እዚ ወሰን ይበሃል ማለት እዩ። ሰነም ግን ስእሊ ናይ ሰብ፣ ስእሊ ናይ ዑፍ ወይ ስእሊ ናይ እንስሳ ወይ ድማ ናይ ሰብ ገይሮም ዝሰርሕዎ፣ እዚ ሰነም ይበሃል። ولذلك النبي عليه الصلاة والسلام ዱዓ ክገብሩ ከለዉ፣ اللهم لا تجعل قبري وثنا يعبد፣ ቀብረይ ስኒ ዒባዳ ዝግበረሉ ወሰን ኣይትግበሮ ኢሎም ዱዓ ገይሮም ማለት እዮም። ሕጂ ድኾነ ሰብ በዚ ቦታ እዚ ክመጽእ እንከሎ ኢሎም ሰነም ነይርዎም፣ ኣየሕልፍዎን እዮም። حتى يقرب፣ ገለ ደኣ ቁርባን ሃብ ኢኻ እምበር፣ ቁርባን ከይሃብካ በዚ ቦታና እዚ ኣይትሓልፍን ኢኻ ይብልዎ ማለት እዮም። ሕጂ የብለይን ምስ በሎም፣ ኣነ የብለይን፣ ኣይሓርድን ኣይኮነን ድብል ደሎ፣ የብለይን እምበር እንታይ ነይርዎ ምሓረድኩ ከም ማለት እዩ። لم ينكر፣ ኢንካር እውን ኣይገበረሎምን። እንተ ዝህልዎ እውን ምሓረደ ነይሩ ማለት እዩ። وهذا يدل على أنه لو كان عنده شيء لقربه፣ የብለይን እምበር እዩ ድብል ደሎ። ቃሉ ቀሪብ ወለው ዝባበን፣ ደሓን ጥራሕ መሕለፊ ግበር ኢኻ፣ ዝኾነ ወላ ሃመማ ይኹን፣ ነዚ ክብረት ዲኹም ትደልዩሉ ዘለኹም፣ ደሓን ንክብረቱ ኢለስ ወላ ሃመማ እውን ደይሓርደልኩም ኢሉ ድማ ሕራይ ኢሉ ሓደ ሃመማ ቀቲሉሎም ማለት እዩ። ሕራይ ኢሎም መንገዲ ኣሕሊፎሞ ማለት እዮም። ፈደኸለ ናር ቢሰበብ ሽርክ፣ ሽርክ ስለ ዝገበረ ኣብ ሓዊ ጀሃነም ኣትዩ። እዚ ሰብ እዚ እውን ቅኑዕ እምነት እዩ ነይርዎ። ቅኑዕ እምነት ዘይነበሮ ነይሩ ተዝኸውን ኣስለን ሚን ኣህሊ ናር እዩ ነይሩ ማለት እዩ። ላኪን በሰንኪ እዚ ሃመማ እዚ ኣብ ሓዊ ጀሃነም ኣትዩ ክበሃል ከሎ መጀመርያ እምነት ቅኑዕ ነይርዎ፣ ዳሕራይ በዛ ሰንኪ እዚኣ እዩ ኣብ ሓዊ ጀሃነም ኣትዩ ደሎ ማለት እዩ። ወቃሉ ሊልኣኸር፣ ነቲ ካልኣይ ድማ እንታይ ኢሎሞ? ቀርብ ኢሎሞ፣ ቁርባን ግበር ኢኻ ኢሎሞ። ማ ኩንቱ ሊኡቀሪባ ሊኣሓድን ሸይኣን ዱነ ላህ፣ ኣነ ንብጀካ ንረቢ ተዘይኮይኑ ንኻሊእ ቁርባን ኣይህብን እየ ኢልዎም። እምተናዕ ወኣንከር፣ ንዘይረቢ ደኣ እንታይ ኢልካ ኢኻ ቁርባን ትገብረሉ? ክትቀርብ እንተ ደኣ ደሊኻ፣ ክረድየልካ እንተ ደኣ ደሊኻ፣ ንረቢ እምበሪ ንዘይረቢ ኣይሕረድን ኢሉ እምብለይ ኢሉ ኣብይዎም ማለት እዩ። ፈደረቡ ዑኑቀሁ፣ ክሳዱ ሃሪሞሞ፣ ያዕኒ ቀተሉሁ ማለት እዩ፣ ቀቲሎሞ። ፈደኸለ ልጀና ኢሎም ብሰበብ ኣተውሒድ፣ በዛ ሰንኪ ተውሒድ፣ ኣነ ካብታ ተውሒድ ብጀካ ንረቢ ተዘይኮይኑ ንኻሊእ ኣይሓርድን እየ እምብለይ ምስ በሎም፣ ብሰንኪ እዚኣ ናበይ ኣትዩ ማለት እዩ? ንጀና ኣትዩ። فهذا الحديث حديث عظيم فيه مسائل. هذا الحديث فيه جواز الإخبار عن الأمم السابقة. أولا ናይ ቀደም ዝሓለፈ ከመይ ከም ዝነበሩ ክትገልጽ ከም ትኽእል የረድኣና ማለት እዩ። لأجل العبرة والعظة እንተ ደኣ ኮይኑ፣ ሰባት ክመሃሩሉን ከስተንትኑሉን ኢልካ እንተ ደኣ ኮይኑ፣ ናይ ዝሓለፈ እውን ክትነግር ፍቑድ ምዃኑ። ካልኣይ፣ في الحديث دليل على تحريم الذبح لغير الله፣ ንረቢ ገዲፍካ ንኻሊእ ክትሓርድ ሙሓረም ምዃኑ ይበርሃልና ማለት እዩ። ومن ذبح لغير الله فقد أشرك፣ ንረቢ ገዲፉ ንኻሊእ ዝሓረደ ድማ ሽርኪ ወዲቑ ኣሎ ማለት እዩ። لأن هذا الرجل الذي ذبح ذبابا دخل النار፣ ምኽንያቱ ብሰንኪ ሃመማ እዩ ሓዊ ጀሃነም ኣትዩ ዝበሃል ዘሎ። وحتى لو كان المذبوح شيئا تافها፣ ወላ ደይጠቅም ዋጋ ዘይብሉ እውን ይኹን፣ እንተ ደኣ እዚስ ሕራይ ንዕኡ ቁርባን ክኾነኒ ኢልካ እንተ ደኣ ሓሪድካዮ፣ እዚ ታዕዚም ክብረት ስለ ዝሃብካዮ ነቲ ዒባዳ ዝግበረሉ ዘሎ፣ እዚ ኣብ ሽርኪ የውድቐካ ማለት እዩ። ከምኡ ድማ እታ ጀናን ጀሃነምን ቀረባ ምዃነን ብዝያዳ ይበርሃልና ማለት እዩ። ከምቲ ረሱል ዓለይሂ ሰላቱ ወሰላም ዝበልዎ፣ "الجنة أقرب إلى أحدكم من شراك نعله" ኢሎም። እዛ ጀናስ ቀረባኣ ብሓንቲ ነገር ሑስነል ኻቲማ ረኺብካ ጀና ትኣቱ። ሱኣል ኻቲማ፣ نسأل الله السلامة والعافية፣ ድማ ናብ ጀሃነም የእትወካ ማለት እዩ። ولهذا الجنة أقرب إلى أحدكم من شراك نعله ኢሎም። እታ ጀና ስኒ ቀረባኣ ናብ ሓደ ኢሎም ነቢ ዓለይሂ ሰላም። እንድኾነ ሰብ ቀረባኣ ጀና። والنار مثل ذلك፣ ሓዊ ጀሃነም እውን ከምኡ ቀረባኣ። ከምዛ ድንን ኢልካ መእሰሪ ናይ ጫማኻ ትኣስረላ፣ ክንደኣ እውን ትኣክል ቀረባኣ ማለት እዩ። ብቐሊል ነገር ንጀሃነም ቀሊል እዩ እንዳበልካ፣ እዚኣ ደኣ እንታይ ኣለዋ ኢልካ፣ ሽርክ እንተ ደኣ ወዲቕካ ንጀሃነም የእትወካ ማለት እዩ። ኢዘን እዚ ምሕራድ ንቁርባን ኢልካ፣ ናብ ረቢ ከቀራርበኒ ኢልካ ምሕራድ ሓደ ካብቲ ዒባዳ ምዃኑ፣ ንዘይረቢ ድማ ዒባዳ እንተ ደኣ ጌርካ ድማ ኣብ ሽርኪ፣ ኣብ ክሕደት ከም ደውድቐካ ማለት እዩ። ስለዚ ኣብ ቁርኣን ይኹን ከምኡ ድማ ኣብ ሱነት ነቢ ሰለላሁ ዐለይሂ ወሰለም ብዛዕባ እዚ ናይ ምሕራድ ያዕኒ ኣብ ሸሪዓና ተነጊሩናን ተተንቲኑን ተገሊጹልና እዩ ማለት እዩ። الله عز وجل قل إن صلاتي ونسكي ومحياي ومماتي لله رب العالمين ክብል ከሎ፣ فصل لربك وانحر፣ ንረቢ ኢልካ ስገድ፣ ወንሓር ድማ ክትሓርድ ከለኻ ክብል ከሎ፣ እዚ እቲ ዒባዳ፣ እቲ ዘብሕ ሊላህ ክኸውን ከም ዘለዎ ግልጺ ዝኾነ ሓዲስ እዩ። ከምኡ እውን ነቢ ዓለይሂ ሰላቱ ወሰላም لعن الله من ذبح لغير الله ኢሎም፣ ንረቢ ገዲፉ ንኻሊእ ዝሓረደ ስኒ መልዑን ኢሎም። እዚ ኣብ ሪዋየት ሙስሊም ሰይድና ዓሊ ካብ ረሱል ዘመሓላለፍዎ ማለት እዩ። ስለዚ ኩላ ግዜ እቲ ዒባዳና ብጀካ ንረቢ ተዘይኮይኑ ናብ ካሊእ ዒባዳ ክንገብር የብልናን። ናብ ረቢ ዘቀራርብ ዝኾነ ንረቢ ጥራሕ ኢና ንህቦ። ንዘይረቢ ድማ ማንም ዝበጽሐ ይብጻሕ ደረጅኡ ዒባዳ ክንገብረሉ የብልናን ማለት እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.